أكاب مزمور 105 كان نببنا مزمور 105 كاب حدك ساب 4 زلو خنا نببنا مزمور 105 هاللويا يسوس كويتاي نእግዚአብሔር አመስግንዎ ስሙ ጸውዑ ግብርታቱ ኣብ ማእከል ኣሕዛብ ኣውርዩ ዘምሩሉ ኣመስግንዎ ብዛዕባ ኩሉ ተኣምራቱ ተዛረቡ ብቅዱስ ስሙ ክበሩ ልብቶም ንእግዚአብሔር ዝደልይዎ ይተሓጎስ እግዚአብሔርን ኃይሉን ድለዩ ኣዘውቲርኩም ገጹ ድለዩ ሃሌሉያ لما عنت نريو بحيل مقلقال زبلينا خنري هاللويا يسوس قويتاي عبت زحالة فساب من تات تنتاي زبلينا نرئنيرنا بتسقى مقلقال بدحريها بتسقاها مقلقال بقنقات مقلقال زحالة فعربها بتسألوت متقاه يا مثلا نيرا إذا حلف عربي لو ما عندك بحيلي مقلقال زبلينا هنري أبز مزمور 105 كاب حدك ساعة 4 تنتاي زبرينا نيجزيابهر أمسجنوا سموت أوعو قبرتاتو أما أكل هزاب أوريو زمرلو أمسجنوا بزعبا كل تأمراتو تزاربو بقدس سمو كبرو لبتهم نيجزيابهر زدليو يتحقوس እግዚአብሔርን ኃይሉን ድለዩ አዘውቲርኩም ገጹ ድለዩ ኣብዝንታይ ዝብለና ዘሎ ክጅምር ከሎ በቃ ዘምሩሉ አመስግንዎ መስክሩ ኩሉ ግበሩ ግን ከዓ ንእግዚአብሔርን ንኃይሉን ድለዩ አዘውቲርኩም ከዓ ገጹ ድለዩ እንዳበለ ዳዊት ክዝምር ካሎ ንሪኦ እዚ መዝሙር ካብ ቀዳማይ ዜና መዋዕል ምዕራፍ 16 ዝተወስደ መዝሙር እዩ እቲ መዝሙር ኣብ ቀዳማይ ዜና መዋዕል ምዕራፍ 16 ዘሎ ከም ዘለዎ ተቃል ካብኡ ተወሲዱ ናኡ ምልስ ኢልና እንተዳ ርኢናዮ ታቦት እስራኤል ተማሪኹ ከም ዝነበረ ንፈልጦ እቲ ታሪክ ማለት እዩ ዳሓር ካብ ምርኮ ምስ ተመልሰ ኣብ ቤት ዖቤድ ኤዶም ተቐሚጡ ነይሩ ካብኡ ከዓ ብኽብሪ ናብ ከተማ ዳዊት ምስ መለስዎ ዝተዘመረ መዝሙር እዩ እቲ ታቦት እግዚአብሔር ካብቲ ተማሪኹሉ ዝነበረ ናብ ቤት ዖቤድ ኤዶም መፅዩ ካብኡ ከዓ ናበይ ኣምፅኦሞ ናብ ከተማ ዳዊት ከኣቱ ከሎ በቃ ብኸመይ ዝበለ መዝሙር ብኸመይ ዝበለ ኣምልኾ ተሰንዮም ببزح مسواتي بزح واقع داخوفلو نابتو زعرفلو بوتا مسأتوو استزمر مزموري نذكرو انت دا اخوينا نداوي تاو ميل كانتاي لا حاجيچاتلو نغوس كاسني قليل كالاتومش ابكن مግዚአብሔር ግን ዳዊት ግን ካበይ ከምዘል ዓሎ ዝፈል ዝነበረ ሰቢ እዚ መዝሙር ኣብኡ ተዘሚሩ ሕጂ ኩሉ መዝሙር ክንገብር ኣለና ክንምስክር ኣለና ክነገልግል ኣለና ክንዕልል ኣለና ምስኡ ከዓ እንታይ ክንገብር ኣለና ንእግዚአብሔርን ንኃይሉን ከዓ ኩሉ ግዜ ክንደልይ ኣለና ገጹ ከዓ እንታይ ክንገብር ኣለና ኣዘውቲርና ገጹ ክንደሊ ከም ዘለና እዩ ዝነግረና ዘሎ እዚ እንተ ደኣ ናብ ቀዳማይ ቆሮንጦስ ምዕራፍ 2 ካብ 4 ክሳብ 5 ከድና ኣብ ቀዳማይ ቆሮንጦስ معرف كلتا كابر بعتك كساب حموشته كم زد بالقال لنا امنتكم بسلطان املاخ انبر بطبب سب من انتخيت سرت سي زرباين سبكتين دما بمرداء منفسن سلطان ننبر بزا سدع زربا طبب اي نبرن حواري باولوس انتا يزبلو بزلو نسب قرونتوس اب قداماي قرونتوس معرف كلتا كابر بعتك كساب حموشته امنتكم بسلطان املاخ انبر بطبب سب من انتخيت سرتسي زرباين سبكتين دما بمرداء منفسن سلطان ننبر بزا سدع زربا طبب
ኣይነበረን ሐዋርያ ጳውሎስ ንሰብ ቆሮንጦስ ክመጾም ከሎ እዛ ማሕበር ቆሮንጦስ ኣብ ግብረ ሐዋርያት 18 ተሪኢና ብናይ ሐዋርያ ጳውሎስ ኣገልግሎት ዝተተኽለት ማሕበር እያ ደጊሙ መልእኽቲ ክጽሕፈሎም ከዘክሮም ከሎ ግን እንታይ ኢልዎም እምነትኩም ስኒ እታ ተድሕን እምነት ኣባኹም ክትከልከላ ብዘስድዕ ዘረባ ኣይኮናን መጺናኩም እንታይ ዳ ኢልዎም ብምርዳእ መንፈስ ብሃይሊ ኢና መጺና ስኒ እታ ተድሕን እምነት ኣባኹም ተኺልና እያ እናበለ ይዛረቦም ዘሎ እንተ ደኣ ማሕበር ቆሮንጦስ ርኢና ወይ እታ ከተማ ቆሮንጦስ እንተሪኢና ኣብ ግሪክ ዘላ ሃገር እያ በዓል ኣቴንስ በዓል ቆሮንጦስ ደለዎ ማለት እዩ በዓል ኣቴንስ ተሪኢና ከዓ ዓዲ ናይዞም ብዙሓት ፈላስፋታት እዮም በዓል ፕሉቶ ዲኻ ክትብል በዓል ሰቁራጦስ ዞም ኩሎም ኣብ ታሪክ ንፈልጦም ፈላስፋታት መበቆሎም ካብኡ እዩ በዓል ቆሮንጦስ ደለው ህዝቢ ከዓ በቲ ፍልስፍና ዝተጸሉ ህዝቢ እዮም በዚ ምድራዊ ጥበብ ስኒ ውፅእ ድበሉ ህዝቢ እዮም ነይሮም ሕጂ ኣብ ኣቴንስ ንዝክሮ ኢና ምሽ ናይ ብዙሕ ሓደ ኣምላኽ ተረኺቦም ስኒ ሽም ህብዎ ማለት እዩ እንተ ደኣ ብዛዕባ ፀሓይ ተፈላሲፎም ናይ ፀሓይ ኣምላኽ ሓንቲ ቦታ እንታይ ኢሎም ገዲፎም ነይሮም ናይ ዘይተፈልጠ ምክንያቱ ኣብቲ ናቶም ፍልስፍና ስኒ ገና ኣይበፃሕናየን ዘለና ኩሉ ሐዋርያ ጳውሎስ ካብ ኣቴንስ ካራኸር ከሎ እንታይ ኢሉ እቲ ዘይተፈልጠ ኣምላኽ ስኒ ኣነ ረኺበ ኣለኹ ብዛዕባኡ ክነግረኩም እየ ኢልዎም ድሓር ምስ ረኣዮ ትዘረቡስ እዚ ዓጀውጀው እዩ ብዙሕ ቁም ነገር የብሉን ኢሎሞ ማለት እዩ ሕጂ ናብ ቆሮንጦስ ክመጽእ ከሎ ግን እሶም ከዓ ናይ ከምዚ ዓይነት ፍልስፍና ጽልዋ ስለ ዝነበሮም ብጥበብ ዘረባ ብዘስድዕ ዘረባ ብሰብ ክማርኽ ብዝኽእል ምድራዊ ጥበብ ስነ ኣይኮንኩን መጽአኩም ብምንታይ ደኣ ለመጽአኩም ኢልዎም ብምርዳእ መንፈስ ተቐዳመይቲ ማሕበር ምሻብ ዝሓለፈ ዓመት ተማሂርና ብምርዳእ መንፈስ ብሓገዝ መንፈስ ብናይ መንፈስ ቅዱስ ምስኦም እንዳሰርሐ ስኒ እንታይ እንዳዓብየት ከይዳ ኣብቲ ምርዳእ መንፈስ ቅዱስ ስኒ እንዳዓበኻ ምኻድ ኣሎ ማለት እዩ መንፈስ ቅዱስ ምሳኻ ኮይኑ እንታይ ይገብር ይሰርሕ ስለዚ ነቶም ሰብ ቆሮንጦስ ክመጾም ከሎ ስኒ ብዘስድዕ ዘረባ ኣይኮንኩን መጽአኩም እታ ተድሕን እምነት ኣባኹም ዝተተኽለት ስኒ ብምርዳእ መንፈስ እዩ ብደገፍ መንፈስ ቅዱስ እዩ ብሰማያዊ ጥበብ ተሰኒዩ ስለ ድመጸ እዩ ተድሕን እምነት ኣባኹም ተተኺላ ክብሎም ከሎ ንርኢ ማለት እዩ ናብዚ ግዜና እንተ ደኣ መጺና ሕጂ ዝደለናዮ ዘመን በዓል ያፉ ከዓ ኣይቲ ስለ ድኾኑ ዝያዳ ፈልጥዎ ሕጂ እዚ ኤኣይ ዝበሃል እዚ ጥበብ ገለ በቃ ላዕሊ ከይድሉ ዘሎ እዩ እዚ ኣርቲፊሻል ኢንቴሊጀንስ ድብልዎ ምሻሎ ምናልባት ኣብ ዩቱብ ሕጂ መዛሙር ሰሚዕኩም ትኾን ኢኹም እዚ ኣርቲፊሻል ኢንቴሊጀንስን መዝሙር ክሰርሕ ጀሚሩ ኣሎ መዝሙር ስብከት ሕጂ ብዛዕባ ብሓይሊ ምግልጋል ኢሉ ኣነ ተሂብየ ስኒ ሙሉእ ስብከት ክበኒ ክእል እዩ በቃ እዚ ቴክኖሎጂ በፂሕ ደሎ ስኒ ኣርእስቲ ጥራይካ ትቦ ሕጂ ኣነ ንፓስተር ሰሌስ እንተ ደኣ ንሱ ከየሎ ከሎ ስኒ ናቱ ምስሊ ገይረ ብስ እንዳዛረብኩስ ኢንተርቪው ክገብር ክእል እየ ፓስተር ሰሌ ኮብ ገዚኡ ደሎ ኣብቲ ቪድዮ ግን ስኒ ኣነ ምስ ኢንተርቪው ገብር ከም ዘለኹ እዩ ሕጂ እቲ ቴክኖሎጂ ስኒ ከይድዎ ደሎ ስኒ በቃ ብጣዕሚስ ከይዱሎ መዝሙር ብዘማር ደው ከየበልካ ክትሰርሕ ትኽእል ስብከት ከተዳሉ ኩሉ ስኒ እንታይ ደኣሉ ዘየለ እቲ ሓይሊ ኣምላኽ እቲ መንፈስ ኣምላኽ እዚ ዘመን ሕጂ ስኒ በዚ በፂሖሞ ዘለዉ እንታይ ይብሉ ነይሮም እዚ ኣርቲፊሻል ኢንቴሊጀንስ እንተ ደኣ እንዳኸደ ከይዱ ስኒ ኣብ መወዳእታ ንሰብስ ከፅንቶ ይኽእል እዩ ዝብል ፍርሓት እንዲ ዘለዎም በቲ መፅሓፍ ቅዱስ መሰረት ግን ንሕና እንታይ ኢልና ኢና ንኣምን ጎይታ ሳዕ ዝምለስ ሰብ ኣይፀንትን እዩ ጎይታ ነቶም ቅዱሳን ክወስድ ክመፅ እዩ እቶም ቅዱሳት ደይኮኑ ክፈርድ ክመፅ እዩ ወላ ሓንቲ ምዕባለ ተመፀ ስኒ ንሰብ ኣይከጥፍኦን እዩ እታ ተድሕን እምነት ግን ብሰብ ዝሰርሖ ነገር እትመፅእ ኣይኮነትን ሕጂ ነዚ ሐዋርያ ጳውሎስ እንታይ ኢሎም ነቶም ናይ ፍልስፍና ዓዲ ብዘስድዕ ዘረባ ኣይኮንኩን መፅአኩም ጳውሎስ እንተሪኢናዮ ተዛራቢ ሰብ እዩ ነይሩ ብፅሑፋት ከዓ ፈላጥን ምሁርን እዩ ነይሩ ንዖም ግን ብከምኡ ክመፆም ኣይደለየን ብምንታይ ዳ መፅአኩም ኢልዎም ብምርዳእ መንፈስ ብሓገዝ
መንፈስ የመጽየኩም እንዳበለ ክዛረቦም ከሎ ንርኢ እምበር ንሕና ከዓ እንታይ የድልየና ኣሎ ማለት እዩ ኣብቲ ዝህልወና ኣገልግሎት ኩሉ ብምርዳእ መንፈስ ብሓይሊ ምግልጋል ብህልውና ኣምላኽ ምግልጋል ከምኡ ኢሉ ጎይታ እንታይ ኢሉ መንፈስ ህያዊ ዝገብር ስጋ ገለ እኳ ኣይጠቅምን እዩ እዘን ኣነ ዝነገርኩኩም ቃላት እንታይ ኢሉ መንፈስየን ህይወትየን ከዓ ኣብ ዮሃንስ 6:63 ከምኡ ኢሉና ኣሎ ስለዚ ኣሕዋተይ ስኒ ወፂና ክንከይድ ከለና ኣብ ኩሉ ምንቅስቃስና ኣገልግሎት እንታይ ንብል ኣብቲ ናይ ኣገልግሎት ክንመር ከለና ኣገልግሎት ማለት ነቲ ዝተፀዋዕካሉ ዕላማ ምንባር ኣገልግሎት ምስባኽ ኣይኮነን ምዝማር ኣይኮነን ወይ ካሊእ ኣይኮነን እንታይ ነቲ ዝተፀዋዕካሉ ዕላማ ክትነብር ከለኻ ተገልግል ኢኻ ዘለኻ ሕጂ ነዚ ብሓይሊ ህልውና ኣምላኽ ዘለዎ መንፈስ ኣምላኽ ዘለዎ ዓይነት ኣገልግሎት ክኾነልና ከሎ ብዙሕ ፍረ ይኸውን ማለት እዩ ስለዚ ሐዋርያ ጳውሎስ እንታይ ክብሎም ከሎ ኢና ንርኢ ዘለና ኣብዚ እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ከይትስረት ስለዚ ጥበብ ሰብ ኣሎ ሰማያዊ ጥበብ ኣሎ ምርዳእ መንፈስ ከዓ ኣሎ ስለዚ መጀመርታ በቲ ሰማያዊ ዝኾነ ጥበብ ክንብርትዕ ግባአና እዩ ሓንቲ ጥቕሲ ከንብብ እየ ኣብ ካልኣይ ጢሞቴዎስ ካብ 2-15 ከምዚ ድብል ቃል ኣለና ካልኣይ ጢሞቴዎስ ካብ 2-15 ንርእስኻ እቲ ቃል ሓቂ ብቕንዕና ዘማቕል ካልኣይ ጢሞቴዎስ ምዕራፍ 2:15 ካልኣይ ጢሞቴዎስ 2:15 ንርእስኻ እቲ ቃል ሓቂ ብቕንዕና ዘማቕል ዘሕፍር ዘይብሉ ፍቱን ዓየ ጌርካ ንኣምላኽ ከተርእዮ ፃዓር ንርእስኻ እቲ ቃል ሓቂ ብቕንዕና ዘማቕል ዘሕፍር ዘይብሉ ፍቱን ዓየ ጌርካ ንኣምላኽ ከተርእዮ ፃዓር ስለዚ ኣሕዋተይ ብሓይሊ ምግልጋል ክንብል ከለና ክልተ ገጽ ኣለዎ እቲ ሓደ ገጽ ብሰማያዊ ጥበብ ምግልጋል በቲ ሰማያዊ ጥበብ ብኩሉ ዕጡቓት ክንከውን የድልየና ማለት እዩ ኣብዚ እንታይ ድብሎ ደሎኒ ጢሞቴዎስ ንርእስኻ እቲ ቃል ሓቂ ብቕንዕና ዘማቕል ነቲ ቃል ኣምላኽ ስኒ ከምቲ ኮይኑዎ ዘሎ ከምቲ ቃል ጎይታ ጌርካ ክትነግር ንኣምላኽ ከዓ ከተርእዮ ስኒ ፃዓር ኢልዎ ሕጂ ብሓይሊ ምግልጋል ክንብል ከለና ክልተ ገጽ ኣለዎ እቲ ሓደ ቃል ክርስቶስ ከም ዘለዎ ምንጋር እቲ ካልኣይ ሸነኹ ከዓ ብረድኤት መንፈስ ቅዱስ ምምልላስ ምናልባት ምፅእ ኢልና እንተ ደኣ ናይ ሐዋርያ ጳውሎስ ኣገልግሎት እንተሪኢና ኣብ ገሊኡ ክማፃረ ከሎ እንታይ ኢሉ ሐዋርያ ጳውሎስ ግብረ ሓይሊ ይገበርኩ እንዴ ከምዚ ይገበርኩ እንዴ ተኣምራት ኣይገበርኩ እንዴ እንዳበለ ክዛረብ ከሎ ርኢና ኣለና ምሽ ሓደ ካብቲ ምልክት ሐዋርያነቱስ እንታይ ኢሉ ኣሎ ግብረ ሓይሊ ኣይገበርኩ እንዴ ከምዚ ይገበርኩ እንዴ ብምርዳእ መንፈስ ቅዱስና ኣይተመላለስኩ እንዴ እንዳበለ ክማፃረ ከሎ ርኢና ኣለና ነዛ ማሕበር ቆሮንጦስ ክተኽላ ከሎ ኣብ ግብረ ሐዋርያት ምዕራፍ 18 ግን እቲ ዝተሰቕለ ክርስቶስ ንሱ እዩ ሰቢኹሎም ኣብኡ ንሪኦ ግብረ ሓይሊ ኣሎ ድዩ የለን ነቲ ትኹል ቃል ግን ከመይ ገይሩ መቒልዎ ከም ዝግባእ ገይሩ ሰቢኹሎም እቲ ዝተሰቕለ ክርስቶስ ከም ዝግባእ ገይሩ እንታይ ገይሩ ሰቢኹሎም ኣብቲ ናቶም ቤት ጸሎት ድዩ ኣብቲ ናቶም ዝእከብሉ ቦታ እንዳኸደ ነቲ ዝተሰቕለ ክርስቶስ ከምቲ ዝግባእ ገይሩ ወንጌል ነጊሩሎም በዚ ከዓ ናብ ምንታይ መፅዮም ታተድሕን እምነት ኣብኦም ተተኺላ ማርቆስ 16 ከምኡ ብለና ይፈቅዲ 25 ንሶም ከዓ ወፅዮም እንታይ ገይሮም ነቲ ቃል ሰበኹ ጎይታ ከዓ እንታይ ይገብር ነይሩ ብስዕብ ተኣምራት የጽንዖ ነበረ ነቲ ቃል ኣምላኽ ስኒ ከምቲ ዘለዎ ከምቲ ቃል ክርስቶስ ጌርካ እንተ ደኣ ነጊርካዮ ብድሕሪ ድስዕብ እንታይ ኣሎ እቲ ምርዳእ መንፈስ ከዓነ ናቱ ስራሕ ገብር ማለት እዩ
ኣብዚ ቆሮንጦስ ሕጂ ንርኢ ዘለና ሐዋርያ ጳውሎስ ነቲ ዝተሰብከ ክርስቶስ ይሰብከሎም ኣገልግሎት ዮሐንስ መጥምቕ እንተሪእና ኣብኡ ተኣምራት ንርኢ ዲና እቲ ኣብኡ ዝነበረ መንፈስ ግን እንታይ እዩ ዝብሎ ብናይ ኤልያስ መንፈስ መፀ ይብሎምሽ ሐዋርያ ዮሐንስ መጥምቕ ብናይ መን መንፈስ ይመፂ ነይሩ ብናይ ኤልያስ መንፈስ ናብ ንስሐ ዘምፅእ መንፈስ ዝረትዕ መንፈስ እቲ ኣገልግሎት ናይ ዮሐንስ መጥምቕ ስኒ እንተደኣ ምስ ናይ ኣገልግሎት ናይ ነቢ ኤልያስ ርኢናዮም ዝረትዕ መንፈስ ነይሩ በቃ ህልውና ኣምላኽ ስኒ ኣብቲ ህይወቶም ዝግለጽ ነፍሳት ከዓ ተረቲዖም ናብ ንስሐ መፁ ነይሮም እቲ ቃል ክርስቶስ ከምቲ ዘለዎ ክንገር ከሎ እንታይ ኣሎ ምስኡ መንፈስ ክርስቶስ ከዓ የሰንዮ ማለት እዩ ከምቲ ጎይታ ዘን ኣነ ዝዛረበን ዘለኹ ቃላት ስኒ መንፈስን ህይወት ከአን ዝኹንን ጥራይ ኣይኮነን ህይወት ከዓ ዝህብ መንፈስ ከዓ ኣለዎን ኢሉ ማለት እዩ ሃሌሉያ ስለዚ መጀመርታ ብሓይሊ ምግልጋል ክንብር ከለና በቲ ሰማያዊ ጥበብ ክንዕጠቕ በቲ ሰማያዊ ጥበብ ክንግልገልን ከነገልግልን ከም ዘለና ነቲ ትኹል ቃል ነቲ ቃል ክርስቶስ ከምቲ ዘለዎ ምንጋር ክንክእል ከም ዘለና ብድሕሪኡ ከዓ ትስዒቡ ድመፅእ ምርዳእ መንፈስ ከዓ ከም ዝመፅእ ማለት እዩ ገለ ረብሓታት ክንርኢና በቲ ሰማያዊ ጥበብ ወይ ከዓ ብብቕዓት ከነገልግል ከለና ዘለዎ ገለ ረብሓታት ክንርኢና ቀዳመይቲ ኣምላኽ ይኸብር ቀዳመይቲ ኣምላኽ ይኸብር ብብቕዓት ከነገልግል ከለና በቲ ሰማያዊ ጥበብ ከነገልግል ከለና ቀዳመይቲ ኣምላኽ ይኸብር ኣብ ዮሐንስ ምዕራፍ 15 ፍቅዲ 8 እንታይ ኢሉ ኣሎ ብዙሕ ፍረ እንተፈረኹም ኣቦይ በዚ ይኸብር ደቀ መዛሙርተይ እውን ክትኮኑ ኢኹም ስለዚ እንተ ደኣ በቲ ሰማያዊ ጥበብ በቲ ምድራዊ ዘይኮነ እንተ ደኣ ኣገልጊልና እንታይ ኢልና ኣቦይ በዚ ይኸብር ካልአይቲ ኸ ኣባና ዝተቐመጠ ጸጋ ብምልኣት ንጥቀመሉ ኣባና ዝተቐመጠ ጸጋ ብምልኣት ንጥቀመሉ ኣብ ካልኣይ ጢሞቴዎስ ምዕራፍ 1 ካብ 6 ክሳብ 7 ካልኣይ ጢሞቴዎስ ምዕራፍ 1 ካብ 6 ክሳብ 7 ከምዚ ኢሉ ኣሎ በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ጽንዓትን እምበር ቅጽዓትን እምበር መንፈስ ፍርሃት ሃበናን እሞ ነቲ ብምንባር ኢደ ያባኻ ዘለዎ ውህበት ኣምላኽ ከተሐድሶ እዘክረካ ኣለኹ እዚ ንመን ይኸም ዝብሎ ዘሎ ንጢሞቴዎስ ማለት እዩ ኣብኡ ስኒ ዝተቐመጠ ውህበት ኣምላኽ ነይሩ ሕጂ ከምቲ ቃል ኣምላኽ ዝብለና ጌርና እንተዘይተረዲእናዮ እቲ ውህበት ኣባና ተቐሚጡ እንታይ ክኸውን ይኽእል እዩ ኮፍ ክብል ይኽእል እዩ ብምልኣት ከይተጠቐምናሉን ከይዓየናሉን ስኒ ክቕመጥ ተኽእሎ ኣሎ ማለት እዩ እንተ ደኣ በቲ ሰማያዊ ጥበብ እንዳመላእናን እንዳዓበናን ናብ ብቕዓት ገፅና እንዳኸድና እንድሕር ከድና ግን እቲ ኣባና ዘሎ ውህበት ጸጋ ከዓ ብምልኣት ክንጥቀመሉ ንኽእል ኢና ሳልሰይቲ ነጥቢ ከዓ ንኻልኦት ብዝግባእን ዕንቅፋት ዘይብሉን ኣገልግሎት ነቕርብ ንኻልኦት ብዝግባእን ዕንቅፋት ዘይብሉን ኣገልግሎት ነቕርብ ሮሜ ምዕራፍ 12 ፍቅዲ 1 ሮሜ ምዕራፍ 12 ፍቅዲ 1 እምበኣርሲ ኣሕዋተየ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋዕቲ ጌርኩም ከተቕርብዎ ብምሕረት ኣምላኽ ምዕደኩም ኣለኹ እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ በቲ ሰማያዊ ጥበብ እንተ ደኣ ርእስና ኣዳሊና ንኻልኦት ዘይዕንቅፍን ንኻልኦት ብዝግባእን ዕንቅፋት ዘይብሉን ኣገልግሎት ኢና ነቕርብ ስለዚ እቲ መስዋዕቲ ጌርና ርእስና ወላ ክነቕርብ ከለናስ ንኣምላኽ ዝበቅዕ ይኸውን
እንታይ እንዳበልና ንዛራረብ ነርና ምስ ዝንየ ኩሉ ጽቡቕ ሓሳብ ስኒ ሓሳብ ኣምላኽ ማለት ኣይኮነን ናይ ሰብ ሰናይ ሓሳብ ማለት ስኒ ሓሳብ ኣምላኽ ማለት ብዝሓለፈ ግዜ ብጸጋ መገልጋል ትብል ፓስተር ምህር ነይሩ ኣብዘይ ጸጋ ከኣቲኻ እንድሕር ተገልግል ኣለኻ እንታይ ክትገብር ዘለኻ ተፍርስ ክንዲ ተሃንጽ ዘለኻ እንታይ ኢኻ ትገብር ተፍርስ ተገልግል እኳ ኢኻ ደለኻ ኣገልግሎት ወሸለ ሰብ ኣገልግል ምሽና ንብል ሰናይ ኣብዘይ ቦታኻ ኣብዘይ ጸጋኻ እንድሕር ተገልግል ሃሊኻ እንታይ ኢኻ ትገብር ዘለኻ ተፍርስ ካልኦት ዳሃነጽዎ ስኒ ስኻ ተፍርስ ማለት ስለዚ በት ሰማያዊ ጥበብ እንተ ደኣ እንዳዓበኻ ኼድካ ንኻልኦት ዘይዕንቅፍ ንኣምላኽካ ባህ ዘብል መስዋዕቲ ኢኻ ተቐርብ ስለዚ ሐዋርያ ጳውሎስ ስኒ በቲ ምድራዊ ጥበብ ዘይኮንኩስ ብሰማያዊ ጥበብ መጸይኩም ምስ በለ ብድሕሪኻ እንታይ ኢልዎም ብምርዳእ መንፈስካ መጸይኩም ኢልዎም ስለዚ ታተድሕን እምነት ክትከል እንተኾይና እንታይ ኢልና ኣለና ዘረባና ስብከትና ምምላስና ኩሉ እንታይ ክኾን ኣለዎ ብምርዳእ መንፈስ ቀዳመይቲ ብሓይሊ ምግልጋል ዝብል ንኡስ ኣርእስቲ ክንርኢና ቀዳመይቲ ብሓይሊ ክነገልግል ተኾይና መጀመርታ ንእግዚአብሔር ከነገልግል ኣለና ብሓይሊ ክነገልግል ክንሓስብ ከለና ቀዳመይቲ ንእግዚአብሔር ምግልጋል እዛ መዝሙር 105 ፍቅዲ 4 ዘንበብናያ እግዚአብሔርን ሓይሉን ድለዩ ኣዘውቲርኩም ገጹ ድለዩ መጀመርታ ብሓይሊ ምግልጋል ኣበይ ድጅመር ንእግዚአብሔር ምግልጋል ቅድሚ ንኻልኦት ምግልጋል ንእግዚአብሔር ከተገልግል ኣለካ ኣብ ግብረ ሐዋርያት ምዕራፍ 13 ኣለና ካብ 1 ክሳብ 3 ግብረ ሐዋርያት ምዕራፍ 13 ካብ 1 ክሳብ 3 ኣብታ ኣብ አንጾኪያ ዝነበረት ማሕበር ከዓ ነቢያትን መምሃራንን ነበሩ በርናባስን ኔጌረ እተባህለ ስምዖንን ሉክዮስ በዓል ቀሬነ እቲ ምስ ሄሮዶስ በዓል ርባዕ ሸመት ዝዓበየ ማይናን ሳውልን እዚኣቶም ንእግዚአብሔር ከገልግሉን ክጾሙን ከለዉ ከዓ መንፈስ ቅዱስ በርናባስን ሳውልን ነቲ ዝጸዋዕክዎም እዮ ፍለይለይ በሎም ሽዑ ጾሙን ጸለዩን ኣእዳዎም ከዓ ኣንበሩሎም እሞ ሰደድዎም ብሓይሊ ምግልጋል ክንሓስብ ከለና መጀመርታ ንእግዚአብሔር ምግልጋል ንእግዚአብሔር ምግልጋል ምስ እግዚአብሔር ምዃን ኣብ ገጽ እግዚአብሔር ምዃን በቃ ማለትና ኮይኑ ወላ ሓንቲ ካልእ ዘይብሉ ንእግዚአብሔር ምግልጋል ማለት ከም ዝግበረለይ ከም ዝሃበኒ ዋላ ውህበት ሃበኒ ንባዕሉ ዘይብሉ በቃ ኣብ ቅድሚኡ ምዃን ብእግዚአብሔር ስኒ ባህ ምባል እቲ ናይ ባሕቂ ኣምልኾ የሕዋተይ በቃ ምስ እግዚአብሔር ምዃን ምናልባት ከም ኣመንቲ እቲ ዝጠዓመ ነገር እንተ ደኣ ሃልዩ ኣብ ህልውና ምዃን እቲ ዝበለጸ ዕረፍቲ እቲ ዝበለጸ ምልኣት ዘለዎ ኣብ ህልውና ምዃን ኣሜን ሃሌሉያ ኢየሱስ ጎይታይ ኣሕዋተይ ሓንሳ ብኡ ንዑ ዝጠዓመ ሰብ ብኡ ዝተተንከፈ ሰብ ብኻሊእ ክጥዕሞ ኣይክእልን እዩ ንኻሊእ ክኸውን ኣይክእልን እዩ ብሓይሊ ከነገልግል ክንሓስብ ከለና ንሓይሉ ጥራይ ደሊና ዘይኮናስ በቃ ንዑ ደሊና እቲ ነፍስና እቲ ውሽጥና ስኒ እግዚአብሔር ክፈጥረና ከሎ ምስኡ ብሓድነት ክንነብር እዩ እግዚአብሔር ከምኡ ጌር ፈጢርዎ ትናትና ውሽጥና ስኒ ኣብቲ ናቱ ህልውና እዩ ዝዓርፍ ምልኣት ኣብኡ እዩ ዘሎ ብሓይሊ ከነገልግል ክንሓስብ ከለና መጀመርታ በቃ ንዑ ገጹ ክንደሊ ኣለና ንእግዚአብሔርን ሓይሉን ድለዩ ኣዘውቲርኩም ከዓ ገጹ ድለዩ ኣሕዋተይ እንተ ደኣ ንዑ ደሊኻዮ እዚ ከዓ ድላይ ወሸለ ደሊናዮ ክርከበልና ስኒ ቀረባ እዩ ወሸለ
أنت هو كتصلينا خلو فيليبي معرف كلتهم بالنيرو مش دليتن قبرن زقبرس منيو سبع علي دليتن برال كامون إيش تهابزيا أتصدق كان يبقى كم حدث تايب النيرو فرسني تد أكقالوا بلوم دليل مسنتاي قبرن يرم بتري جيرا ما بتاج أفهمش كاروت قبرلا أبتا أدم قصهم كم جاء قبرلا يقبر لهم حجيت فرس نعخ رخبا اللي يقلب سخاء موسيات قلب دل أركباني نعاس اللي أنوا دلو إجابير كأدليت يا أبانا زنبر حجحواتي أبزسني I think زاني عرب مدب كم زنت اللي يزلنا هذا خابتي دليت نازل سني إجابير سني بقى بزجبت بزده ساسني كركبلنا أوشتنا لو مش بحضر منفسينا كلتا ويكعب سلسة بسمي مزق كوبخ أنتاي لولو أما أكلهم علهم إذا حاجة تقول قالون ديزي بزي جبت كأنت دا أجت ودلينا يسني بزي دهسس بزي طعم مالتي عواتي يتعين كاسن متسلاي أبزيد لي درجات كن بتصحنا خلينا عواتي سؤال باي وشلا نحنا دلينا يو إذا دليل زنبرة نصو بعلي زركب كأن نصو بعلي نجزابي هر دليل زسانو يلن هاللويا يسوس قويتاي هاللويا عواتي إذا تسمين تدا أبانا أمبيرو كركبي نصخا كسرحي نصخا قد مخالي كل مدلاينا نقاطو بقى أبقد مقاطو خنكون أبقد مهلون خنكون أوشت منفسو خنكون أوشت خبرو خنكون هاللويا حمام زبلع كبرو ما أسرت زبات كبرو ما أسرت زبات كبرو حتى تعدم اللس كبرو ما كاتو راباشي دالا باقاس أبقد مقاطو نحاقوت سقابالو أبقد مقاطو ملآت هالو أبقد مقاطو حيل اللو أبقد مقاطو محداس هالو أبقد مقاطو قبعات هالو أبقد مقاطو متنسا هالو أبقد مقاطو نابريخ موتا هالو أبقد مقاطو ملوات هالو ما كاتو راباشي دالا با كم دمت أخايو زي قبر كما ما تسأخا ديوت هلو إن أملاخ هالو بقدميو منفس هالو بقدميو حيل اللو بقدميو كبر اللو بقدميو هاللويا يسوس قويتاي هاللويا كموها بعال باولوس كتصلي بعال سيلاس كتصلي خلو أبقد مقاطو خينام بقى نكزابير كقلقلو خلو سنتايلو بمنفسو نترتصوعكوهم ايو فليليلو مالتي امين هاللويا هانا تبهال نبيت كاخوم وبلنا مش ليتن معلت انتي تقبر نيرا بتصومن بتصولتن نكزابير تقلقل نبرت لازم نكزابير مجمر تاسني كتقلقل لك نعو نتم 10 تخلتها انتي لنا مسؤ كخونون لازم نديبوا مش مجمرتا مسؤ كخون اللوم بقى فقر أملاخ مستنكفك منفس أملاخ مستنكفك سن نوعي خاتدلي كابت نوع مدلا يستلع على كابت مسؤ مهان يستلع على أشعر انتي قبر يلقكا يوتاكا كيد بلا كان بتسوز مدبلكا نسخاقن نوع بقى نعاخا إينا ندلي نعاخا إينا ندلي نعاخا إينا ندلي نعاخا إينا ندلي بقى نابقصو بقى نابهلو إنو مسمت أخا نسون تايخ قبر شعو ناتو مالتي إسياس مش قوم إلو له أب معرف شدشته بقى نكزي أبهر سني أبتبريك سفران تاقيرو ريو منك لا أغلناي منك خدلناي خبلكا سميعوا نخو قويتا خايلو مالتي نعابل كيت هاللويا ስለዚህ በኃይል ከነገልግል ክንሓስብ ከለና በቃ መጀመርታ ኣብ ቅድሚ ገጹ ኣብ ህልውኑ እቲ ናይ መወዳእታ ኣምልኾ ስኒ በቃ ምስኡ ምዃን እዩ ሃሌሉያ ምልኣት ዘለዎ ሻቁሎት ናይዚ ምድሪ ዘይብሉ ካብ ስሕበት ናይዚ ምድሪ ክትወፅእ እንተኾንካ በቃ ኣብ ክርስቶስ ምዃን
ኣብ ክርስቶስ እንተኾንካስ ካብ ስሕበት ናይዚ ምድሪ እንታይ ትገብር ትወፅእ ናይዚ ምድሪ መልእ ዲ ኣይመልእን ገለ ተበልካ ተሓደ ተሓዝካ ካብዚ ስሕበት ናይዚ ምድሪ ክትወፅእ ተኾንካ ግን ኣብ ክርስቶስ ክትስወር ኣለካ በቃ ኣብ ቅድሚ ገጹ ኣብ ትህልውንኡ እንተኣትኻ ስኒ ትርስዖ ሬራ ባባባሽ ሬጋ ባባባሽ ሺዳ ባባባስ ሬግላ ባባባሽ ማካቶ ራባሽ ሂዳላ ባጋዶስ ሬጋ ባባባሽ ሐዋርያ ዮሐንስ ቆም ኢሉ ብመዓልቲ ሰንበት ስኒ ብመንፈስ ነበርኩ ኢሉ ኣብ ተኸቢድ በቃ ማእሰርቲ ኣብ ደሴት ኣብ እርጋን ከሎ ኣብ ሕማቅ ኩነታት ከሎ ስኒ ብመዓልቲ ጎይታ ብመንፈስ ኮንኩ በቃ ንሄቨን ስኒ ናብታ ምድሪ ሪድዋ ሬጋ ባባባሽ ሃሌሉያ ኢየሱስ ጎይታይ ስለዚ ኣብ ምድሪ ኮንካ ስኒ ጣዕምና ሄቨን ክትጥዕም ስኒ ትኽእል ኢኻ ኣብዚ ምድሪ ኮንካ ስኒ ናይ ዘለኣለም ህይወት ምሽ ከም ኢልዋ በቃ ንኢየሱስ ምእማን ስኒ እንታይ ኢልዋ ጣዕሚ ናይ ዘለኣለም ህይወት ኮን ጥዕም ኣለና ብምልኣት ከዓ ክንኣትዋ ኢና ብምልኣት ናኣትዋ ዘለኣለማዊት ህይወት ስኒ መዓስ እያ ጀሚራ ካብታ ዝደሓና ኣላ ኢየሱስ ምፍላጥ ማለት ናይ ዘለኣለም ህይወት ንሱ እዩ ብምልኣት ከዓ ክንኣትዋ ኢና ሃሌሉያ ኣብ ቅድሚ ገጹ እንድሕር ኮይና ስኒ በቃ ብሓይሊ ምግልጋል ማለት ኣምላኽ ምሳኻ ምዃን ኣብ ኩሉ ከዓ ኣሳልጥ ህልወካ ዝገበርካዮ ኩሉ ስኒ ይሰልጥ ንሱ ምሳኻ ስለ ዝኾነ ሃሌሉያ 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 ንእግዚአብሔር ምስ ኣገልገልካ ብድሕሪኡ ከዓ ንዘይደሓኑ ምግልጋል ብሓይሊ ምግልጋል ክንብል ከለና መጀመርታ ንመን ኢኻ ተገልግል ንእግዚአብሔር ብድሕሪኡ ከዓ ንዘይደሓኑ ምግልጋል ኣብ ግብረ ሐዋርያት ምዕራፍ 2 ፍቕዲ 47 ግብረ ሐዋርያት ምዕራፍ 2 ፍቕዲ 47 ኣብ ኩሉ ህዝቢ ከዓ ዕድል ነበሮም እግዚአብሔር ድማ ዝድሕኑ ኣብ ፀጽባሕ ናብታ ማሕበር ይወስኽ ነበረ ኣብ ኩሉ ህዝቢ ከዓ ዕድል ነበሮም እግዚአብሔር ድማ ዝድሕኑ ኣብ ፀጽባሕ ናብታ ማሕበር ይወስኽ ነበረ ሕዋተይ ሞጎስ ካብ ኣምላኽ ሞጎስ ዝህብ መን እዩ ነዚኦም ሕጂ እንታይ ኢሎም ዞም ሐዋርያት ምስ ተፈልዩ በቃ ተዓፅዮም እንታይ ዝገብሩ ነይሮም ብጸሎት ብትምህርቲ ሐዋርያት እንጀራ ብምቑራስ ጸኒዖም ነበሩ ኣብ ኩሉ ከዓ ዕድል ነበሮም ኣብ ኩሉ ክብል ከሎ ሕጂ ኣብቶም ዘይደሓኑ ማለት እዩ ኣብኦም ስኒ ዕድል ነይሩዎም ሞጎስ ኣብ ፀጽባሕ ከዓ ሽዑ እንታይ ይኸውን ነይሩ ዝድሕኑ ነፍሳት በቃ እዚኦም ኣብ ቅድሚ እግዚአብሔር ስለ ዝነበሩ ንዑ የገልግሉ ስለ ዝነበሩ ስኒ ጎይታ ከዓ እንታይ ገይሩ ሞጎስ ሂብዎም ዕድል ሂብዎም ኣብ ኩሉ ማለት እዩ ሽዑ እምነት ንኽተኽሉስ እንታይ ኮይኑ ቀሊሉሎም ሞጎስ ነጽንዕ ነርና ሞጎስ ስኒ ስቑኢሉ ዲ ዝለግበካ ብፃዕረኻ ዲኻ ተምፅኦ ከመይ ድመፅእ ሞጎስ ኣብ ዓድና መቸም ድሕር ምሽ እንድዕ ጽቡቕ ሰብ ተሪኦ ምስ ሞጎሳ ምገለብሉ ማለት እዩ ንሕና ግን ሞጎስ ንብሎ እንታይ እዩ ኣምላኽ ምሳኻ ምዃን ብዝጭበጥ ንሱ ይረኣየልካ ሰብ ንዓኻ እንዳረኣየ ስኒ ንኣምላኽ ከም ዝረኣየ ኣምላኽ ምሳኻ ማለት ኣምላኽ ምሳኻ ተኾይኑ ስኒ ዘይክፈት ማዕጾ ኣሎ ድዩ ዘይርታዕ ነፍሲ ኣሎ ድዩ ወላቶም ዘይኣመንቲ ስኒ ሽዑ እንታይ እዮም ዝብሉ በቃ ንዓስኻ ዳንየና ንዓስኻ
مش ناي قدم مسكرنات سني بعل باستر سليم زيادات فولتو قدم أبعدنا ولا تم زي أمن تسابتي نا أمون سبزد لي سرح قطر تخوينا مسني بينتي أم دوترو ولا دي فوتو غلوت بينتي أسجن علني هابتا خاصاسني تا بينتي مخانو كوي فوتو وانيم موغوس كم زلوهم أمنت جن ومنات مخانم جن سني تم زي أمنت ولا انتاي قبرو يأمنوهم حجحواتي انت دا اب قدميك زي ابيهر اب قصون اندحر كوينكا نوعو انت دا دليخا اتناتو نگركا ابا خاي لطف موغوس املاخ مسا خاي وطس اب كلخا عدل هلوكا امنتكا اب حيلي بمرداء منفس كتاكل سني قداي هلوكا اب تمزي امنتون بحيلي كتاقلقل انت دا اخونكا مجمرتا بحيلي نكزابيهر اقلقل نكزابيهر كتاقلقل كاللخا تنايمو داتا همبل تخونلي سبتري اللي يكونن كاب سبت تنعد اللي يكونن بقى رأس خاصني أتحيد كابكا مش إجابير كوم إلى الله أبتي كتكوتن سبورن ما فسني إجابير نامن يزري ناويري أنت إجابير كأبزل لما دري زورا إلين مش من تاين زورا نتهم ناوزت أمتو نتهم ناوز أمانو سني متان كسنع إجابير سني يري نتهم نابو زت أمتو نتهم ناوز ماتو تم لبا ما أوزخونه تقولتا ما أوزخونه سن إجابير تاي قبري أنت إجابير سني يكاتاتلو أمين موغوس كا مساقاي هون تا موغوس تبل حجي قال يوم إجابير أقول له إزبك كازبل الله قال يوم كا قطو تدلي خاي خاطر خبو زبل الله معنا كن قطو مدلا يزهشنا أقول له تهيب الناس الناي قطو تدلي ناخا إجابير يهبنا مالت لذا أبتم زي آمنتون كنا قلقل انت دا أخوينا بحايلي كنا قلقل انت أخوينا مجمرتا نكزابير بحايلي كنا قلقل يقبع مالتي سالسي تخا نزدحانو مقلقال نزدحانو مقلقال أب إفيسيون معراف 4 كاب 10 حدك 7 كم زد بلا لنا إفيسون معراف 4 كاب 10 حدك 7 كلاتنا ناب حبرة امنت نافلتت ود أملاخ ناب أخل سبعي ناب لكع ملقات بتصحنا كريستوس كسع نبتصح اتم قدسان نتقبر أقلقلوت نمهنات سقا كريستوس ملقات من انت كخون يلو نسو قليهم هواريات قليهم دما نبيات قليهم كاوان جلاويان قليهم ونقواسوت ممهران كخونو هابه سلازي توم ديهنوم زموتو باتي زرد منفس امنته تخيلا أبኦም زموتو نسومون هانيت كان ملقات كتب صحم انتخون كاسني انتهت ليكا بحايلي مقلقال ليكا حدش نفس ماتيو كم تقوي تادقو برو 3 عمد بقالن بقبرن بيوتن دار آي ميهيرو أمود داتان تايب تحيوهم بكا ناملقات تايب تحيو نسوم كاخوم هو قبرو فنيوم مالتيو كالايك أتسقام انتك كما أقولكم تسقام مقال نأمنتي حدا نمهنات أمنتي لنا لنا كالايك أتسقا ختم مقال انتهون كان أمنتي أبرومي معراف حدا كاب شعاتك 7 تخلت لنا رومي معراف حدا كاب شعاتك 7 تخلت نمصنعكم قال منفساو هبت كما أقولكم كريكم منافقكم اللهم كم نابل خير نمصنعكم قال منفساو هبت كما أقولكم زكا حواتي نتم زدحانو تدحن امنت استقبلوا منابتا محبر تتصنبروا نابت ملقات كتب صحم كلخا كالي كأقويتا بأخا غيرو كما قلو زدل تصقاخا الله تصقاس انتاي خونيو يمقالي نخالي أبقى ليهم غير قويتا سرعي مش قويتا منفس قدس بعلو
ዝዕድሎ ኣሎ በቶም ባሮት ሓሊፍኻ ዝመቕሎ ኸ ኣሎ ንሙሴ ኸም ኢልዎ ኣሎ ምሽ ካብቲ ኣባኻ ዘሎ መንፈስ ወሲደስኒ ነቶም ሰብዓ እንታይ ገይርዎም መንፈስ ዳኣ ናይ መን ናይ እግዚኣብሔር እንዲ ምሽ ንምንታይ ካብ ሙሴ ደውስድ ነይርዎ ማለት ነቶም ሰብዓ ስንስ ኢሉ መንፈሱ ደሂቦም እግዚኣብሔር ካብቲ ኣብ ሙሴ ዘሎ ክመቕሎም ከሎ ግን ብኻሊእ መገዲ እንታይ እዩ ዝብለና ዘሎ ልክዕ ከምቲ ንዮሃንስ መጥመቕ ስኒ ብናይ ኤልያስ መንፈስ መፀ ምሽ ብለና ደሴም ሓደ ዓይነት መንፈስ ማለት እዩ በር ኤልያስ ኣይኮነን ኣብ ዮሃንስ መፅዩ ምሽ ኢየሱስ እውን ከምኡ ብለ ምሽ ብናይ ኤልያስ መንፈስ ሕጂ እንታይ ማለት እዩ ኣገልግሎት ስኒ ሓደ ይኸውን ሕጂ ንሕና ከዓ ነቶም ደሰልጠናዮም ነቶም ዝመሃርናዮም ነቶም ዘዕበናዮም ስኒ ፀጋ ክንመቕሎም እንተኾይና ብሓይሊ ኣገልግሎትና ስኒ ብምርዳእ መንፈስ ክኸውን ከሎ እንታይ ይኸውን እዩ ይምቀል እዩ ተኣባና ዘሎ እቶም ምስ ጎይታ ዝነበሩ ንመን መሲሎም እዮም ወፅዮም ንጎይታ መሲሎም ወፅዮም እቶም ምሳና ዘለዉ ከዓ ንመን መሲሎም እዮም ክወፁ ንሕና ነቶም ልዕሌና ዘለዉ ንመስል እቶም ብድሕቴና ድመፁ ከዓ ንዓና እናመሰሉ ኸዱ እዮም ሕጂ ንሕና እንተ ደኣ በርቲዒና ማለት እዩ ብሓይሊ እንተ ደኣ ነገልግል ኮይንና እቶም ንሕና ፀጋ ነካፍሎም ከዓ እንታይ እዮም ዝኾኑ ብሓይሊ እዮም ዘገልግሉ ተምሃራይ ንመን እዩ ድመስል ንመምህሩ ስለዚ ኣሕዋተይ እምነት ክንተክል ኣብቶም ዘይደሓኑ እቶም ድሒኖም ድመፁ ከዓ ናብ ሙሉእ ሰብኣይ የዕጢቕና ፀጋ ክንመቕሎም እንተኾይና ንሕና እንታይ ክንከውን ኣለና ብሓይሊ ከነገልግል ኣለና ኩሉ ግዜ ነቲ ቅድሚኻ ደሎ እንዳመሰልካ እንዳወረስካ ኢኻ ትኸይድ ስለዚ ከምኡ ንሮሜ ክፅሕፈሎም ከሎስኒ ፀጋ ክነካፍለኩም ፀጋ ክንመቕለኩም እንዳበለ ሃዋርያ ጳውሎስ ፅሕፈሎም ዘሎ ማለት እዩ ናይ ሃዋርያ ጳውሎስ ኣገልግሎት ተሪእና ሕጂ ኣብ ገሊኡ ነቲ ዝተሰቕለ ክርስቶስ ከምቲ ዝግባእ ገይሩ ይሰብኮሞ እምነትን ምብርታዕን ምዕባይን ከኣብቶም ሰባት ይኸውን ኣብቲ ሓይሊ ዘድልዮ ከዓ እንታይ ይገብር ሓይሊ ይገብር ብኡ ከዓ እምነትን ምድሓንን ካልእ ንኸውን ማለት እዩ ስለቲ ፀጋ ስኒ ብሓይሊ ብምርዳእ ከተገልግል ከለኻ እምነት ይትከል ግደ ይህልወካ ኣብ ኩሎም ነፍሳት ኣብ ኩሎም ዘይኣመንቲ እቶም ዝመፁ ብሓይሊ ተዕጥቕ ፀጋ ትመቅል ማለት እዩ ስለዚ ኣገልግሎትና ካብቲ ኣብ ቅድሚ እግዚኣብሔር ምዃን ዝተላዕለ እንታይ ክኸውን ይግባእ ብሓይሊ ሃሌሉያ ኢየሱስ ጎይታ እዩ ሃሌሉያ ስለዚ እዚ ሓይሊ መቸም ኩላትና ንደልዮ ሸውሃትኩም ክፍት ክፍት ኣቢሎ ዶ ገዲፎኩም ከይትፈርሑ ዓቢደይ ተዝኾን ሕጂ ህብህብ መበልኩኹም ነይረ እግዚኣብሔር ግን ሰናይ እንድዩ እቲ ድልየት እንድሕር እሱ እዩ ዘንብር እቲ ድልየት ምስ ኣንበረ ትገብሪ ዝገብር ከመን እዩ ድልየት ተዘየንቢር ኢልካ መቸም ሰብ ካብ ባዕሉ ስኒ ኣይደልኒ ስለዚ ኣባና ከዓ እንታይ ድልየት ኣንቢሩ ዘሎ በቃ ምንቕቓሕ ይስልችወካ ሓደ ግዜ ምሽቲ ተራ ምምልላስ የድክመካ ሕጂ ጎይታ ከዓ ከምኡ እዩ ዝደሊ ኣባና ስኒ በቃ ናትና ነገር ክውዳእና እሞ በቃ ንደልየካ ኣለና ክንብሎ ሓደ ኣገልጋሊስ እንታይ ኢሉ ምስክር ነይሩ ሙሴ ስኒ ንእግዚኣብሔር በቃ ርእይዎ ዝብል ምስ ኣንበብኩ ስኒ በቃ ኣብቲ ውሽጠይ ስኒ ኣትይኒ ኢሉ እቲ ቅንኣት ህንዳዊ ኣገልጋሊ እዩ ኣብቲ ውሽጠይ ምስ ኣተወ በቃ ክፅሊ ጀሚረ ኢሉ ኣነ ከዓ ስኒ ሙሴ ስኒ ከማና እንዲ ነይሩ ሕጅስ ጎይታ ንዓይ ከዓ በቃ ተገለፀለይ
إلا يتصلي له تصلي كلتا عمد تصلي له قويتا سني بقى أنا أستقل تصلي حجتا دليت عندي أوشتو أمبيرو قويتا كلتا عمد متصلي هو جن بدحريس بقى نويحني له نمو دا تشعر مسبت حس فرق ليتي أني رات تنبركها تتم أوشتو سلات دليت زنبرس معرف سينو بقى تعرف تعمل ستايله هت اللي جميرة بتمو دا تمشيت ستايله هت اللي جميرة له قويتا وسدني بقى كم جلس كنا براك لني وسدني كم أمس بالكم قويتا نبتا نعطيك في المتيل قويتا متي مش قويتا هياوي مش قويتا خاي متيو يتنكف في خمسي مش زانتا ترى يكونن ماتي قويتا أجنتاي للنبل مالتيو كلن توهبتات كهذا نيلت اللي أقل قالين تنجعت توهبتات هاتو أدام أي قرن تصدلوا هذا نقول لن يلت اللي نيرا قويتا مس متسجن تاي للنيلو عدا نايتي تراخبن نزبلون نبرة متيو مالتي كابتن وهبت كا تزعبيت وهبت كبك أيل النيلو تزعبيت وهبت انتايلو مرهرة شعو انتايلو تأقل قالي اسو تنبيت فوسي قبر حيلي هم يتصبن يرون تنشعته مرهرة كاقو يلا نافتن تنشعته ذكركم أنا لهم مش تنبيت فوسي لسان مترقوام قبر حيلي امنات مرهرة تبهلو بيت سنة يلا ناو كم يدعى الله زي قليلو قويتا دعبيت وبيتي خايلو قويتا ترئينا يقنتاي زبل نيرو راه اللوم أبتمره راه كله توهباتي تسرح قويتا راه ريسني زتأمين تلو زحممن تلو يفوس ما أسرت زلو اتمره بمره راه منفس ندحر أقل جيل كاسني تمنفس أملاك ززد ليون تسب ملو باكيجي دهون الكا قالي منال بات راه دي بالكا فوسط راك تكملكا خيلي كما قحا مالتي كم مرهرة عند حروتي جنسني اتمنفس أملاك كله كجبر خيلي سلست تزعبي وهبت سني هبك الله يلو هواتي قويتا هياوي أبقى زينا خا هياو أملاك يزلنا انت دقا كم زا أمبيرو زولا أبانا خوينا دلينا يسني زركب أملاكي وشيل دلينا يو آمين هاللويا هذا جزء ناتنا مسكرنات نبعلس كمو سلا زنبر أبانا خا أبقى زان ندليون يرنا هذا جزء كلتا جزء بوزع جزء ترى خيبلنا الله كمو متيو تنكفنا ساعات ساعة زين بصحة نودو أبتهلونه مالتي رؤوسني أيكونن كرباناي نحن أنت دا أدلينا سني تدليتون كاون دي زنبر زين برل كامل ما يتدلني ها زركب أملاكي ها آمين هاللويا ياوي قويتا سلازي تسقى خنا ما ألقى بحيلي حيل እግዚአብሔር ቃንታ ይልና መስገጹ ዝተተሓሓዘ ይበቃ ገጹ ምድላይ ኣብዘለዎ حيل እግዚአብሔር ቃ ኣሎ ማለት እዩ ስለዚህ ገጹ እንተደኣ ንደሎ ኮይና ገጽ እግዚአብሔርን حيل እግዚአብሔርን ኣይፈላለን እዩ አሜን ናይ ሙሴ ንዝክሮ እንዲናምሽ ምስ እግዚአብሔር 4 معلت جيرو خمت خلّو سني قط أنتاي كوي نبلنا ينصبارا بعل أرون كريوس لزي كالستاي قبر نيرو كشفنا نيرو قط أنت دا ندلو خوي الناسني مسوخ أنت يالو حيلو خالو سلاز حيلو نركب انت خوينا أداميتي نوتم زدليو حيلو خمزهب مفلاتن مؤمانن
ምድላይን ቀዳመይትስን ነቶም ዝደልይዎ ሓይሊ ከም ዝህብ ምፍላጥን ምእማንን ምድላይን ኣብ ኤፌሶን ምዕራፍ 3 ፍቅዲ 20 ኤፌሶን ምዕራፍ 3 ፍቅዲ 20 ግናኸ ከምቲ ኣባና ዝገብር ሓይሊ ግናኸ ከምቲ ኣባና ዝገብር ሓይሊ ካብቲ ንሕና እንልምኖን እንሓስቦን ዘበለ እምብዛ ዓዚዙ ክገብር ዝከኣሎ ስለዚ ቀዳመይቲ ነቶም ዝደልዮ ሓይሊ ከም ዝህብ ምፍላጥን ምእማንን ምድላይን እግዚአብሔር ስን ሓይሊ ይህብ እዩ መንፈስ ኣምላኽ እንታይ ይገብር እዩ ሓይሊ ይህብ እዩ ሕጂ እዚ መጀመርታ ብፍልጠት ደረጃ ስኒ ክንቅበሎ ኣለና ጎይታ ምሽ ዝፀመእ እንተሎስ እንታይ ኢሉ ናባይ ይምፃእ ካብ ከብዱ ከዓ እንታይ ኢሉ ሩባታት ማ ህይወት ስለዚ መጀመርታ ስኒ እግዚአብሔር ስን ሓይሊ ይህብ እዩ እንተደኣ ኣብኡ እንተደይ ተሰማሚዕካ ይትረኽቦን ኢኻ ኣብቲ ፅምኣት እንተደይ በፂሕካ ኣይትረኽቦን ኢኻ ከም ተራ ክመላለስ እንተልካ ትመላለስ ትኽእል ኢኻ ማለት እዩ እንተደኣ ኣነ ስኒ በቃ ደይበፅሕክዎ ኣሎ ካብዚ ንላዕሊ ኢኻ ካብዚ ንላዕሊ እየ ዝደልየካ ከምቲ መፅሓፍ ቅዱስ ደሎ ስኒ ከምኡ ኢኻ ኣብ ግዜና ስንልክዕ ከምቲ መፅሓፍ ቅዱስ ደሎስ ኣብ ግዜና ከኣስ ከምኡ እዩ ደረት ስኒ ከነቐምጥ የብልናን ብዙሕ ግዜ እንተሪኢና ሓድሽ ሰብ እዩ ደረት ዘይብሉ ዝኸውን ሰብ እንዳፀንሐ ምስ ከደ ከዓ ናብታ ቦክስ ኣቱ which is bad مش دحر حدا سب انت دا وعي لس انت خاطب له حدش دي خاف قويت بقى درت سني زي مقمات كم تابق مصحف ننببو هم يقويتا بقى كم هصانات سني بغرهنا كم تزبلوك نوسدو لنا كومو اني كنصبابيو علنا كومو انت زي كوينو وي نحنا غوديلنا لنا وي غطو يدلنا لنا وي كنبرخ لنا لازم نابت حيلو كنكيد انت خويناس مجمرتا كم تقالو زبلو كومو هندل لنا مالتي عاده غزي حنت حفتس انتاي مسكرنتني حنت حفتي مجمرتا منفس قدس تطمأنا له غزي حيل استملأنا له غزي بغويتا حدشتينا نيرنا سخا مزنانيا كمان حداشا بغويتا أقات أمي شعوبتي زنبرنا حبرت بزح ملآت منفس قدس قال أي نسمع نيرنا هاسني كان يجرها قلت إيه هذا غزي ترى يخوني مش ناب حبرت ناب ترى خورد خيلي ناب ترى حبرت حجت المتسأنا له سني أي نبرن من قصاص إجا أنا نبعلي شوي حد الشيء بقولتها قن أبتوش تيسني دسان كون نجارس نيرو كتشبطه ده كألكو قن سني كم كبز بازا مشالو قالس تيرخب كوسالو عينت إنه يجزي أخيلو أنا رخيبة أنت حفت رخيبة أقات أم تسال سي تحفتي حارسة أبحرت خلا خاسمي عمالتي كم زرخبنا توم مساويت هستقبل أبسال استدعاء قال له بكا ولا ده حزام متيانا بشرش قدن كركب على النيل أبسال استي شرش متيا بكا مريض عن جرجيرا حيلا تقبيلا جزا خيدا كاب جزا أس كوف هايب لني لا بكا مسمعت سني كوف هايب لني بعلمن شمو سيدهم دا أنا داخل ميل كوف كبل أجيبك أتي دليتن أتي تتبوكسن هنكوفت لنا قويتا سني نايمانم سب وغانا يكونن
ገጽ ሰብ ኣየዳሉን ከከምቲ ዘቐረብካዮ ነቶም ዝደልይዎ ስኒ እግዚአብሔር ሰናይ እዩ ስለዚ ደረድ ደይምቕማጥ ማለት እዩ ኣሜን ሃሌሉያ ካልአይቲ ነጥቢ ከዓ ንጎፍታ ኣምላኽን መንፈሱን ምጽብባይ እዛ ጎፍታ ትብል ካብ ፓስተር ኢሳዕ ወሰድኮ አለ ቪዚቴሽን ወይ ከዓ ጎፍታ ኣምላኽን መንፈሱን ምጽብባይ ኣብ መሳፍንቲ ምዕራፍ 13 ፍቅዲ 25 መሳፍንቲ ምዕራፍ 13 ፍቅዲ 25 ኣብ መሓነዳን ኣብ መንጎ ጽርዓን ኤሽታኦልን ከሎ ድማ መንፈስ እግዚአብሔር ክድርኾ ጀመረ ዝሕጂ ብዛዕባ ሳምሶን እዩ እንታይ ኢሉ መንፈስ እግዚአብሔር ክድርኾ ጀመረ እጂ ቀዳመይቲ እንታይ ናልና ነቲ ቦክስ ምልዓል ከም ተቃሉ ዝብሎ ስኒ ከምኡ ከም ዝኾነ ፈሊጥካ ምድላይ ምጽብባይ ብድሕሪኡ ከዓ በቃ ንጎፍታ ኣምላኽ ወይ ከዓ ነዚ ቪዚቴሽን ካብ ኣምላኽ ስኒ ምጽብባይ ቪዚት ከዓ ይገብር እዩ መንፈስ ኣምላኽ ስኒ ብሓይሊ ወሪዱ ከዓ ዝሰርሓሉ ግዜ ኣሎ ምጽብባይ ንዑ ልክዕ ከምቲ ስምዖን ምሽ ከምኡ ብለና ብመንፈስ ኣምላኽ ተመሪሑ ስኒ ንምውላድ ናይ ጎይታ እንታይ ይገብር ነይሩ ጽበ ነይሩ ክመጽእ ከሎ ኤቭሪ ደይ ናብቲ ቤተ መቅደስ ክመጽእ ከሎ እንታይ ዝገብር ነይሩ ሎማዓንቲ ዶ ትኸውን ህፃናት ናኡ ክባርኹ ክመጽእ ከሎ እንታይ ዝብል ነይሩ እዚ ዶ ኸውን ስለዚ ንዑስ ንሓንቲ መዓልቲ ከማ እንታይ ክትከውኖ ኣይደልን እዩ ኣብ ገሊኡ ግዜስ ናብ ሕብረት ምምጻእስን ናብ ተራ ምልምማድ ከእትወና ክእል ይምሽ ሓደ ሓውስ እንታይ ብል ነይሩ ኣብ ኣስመራ ቀትሪ እንታይ ኾንካ ኢኻ ዘይትድቅስ ምስ በልዎ ተማዕሩክትስ ብድሕረይ ገለ ተሓለፈኒ ኸኢልዎ ተማዕሩክትስ ተኣኪቦም ገለ ሻሂ ከይሰቲ ወይ ከይሓልፎ እንድዩ ተደቂሱስ ገለ ከይሓልፎ ናብ ጎይታ ክንመጽእ ከለናስ ከምኡ ሎ ዶ ብትውሽጥና ወላ ሕጂ ዝኣኼባ ምሻላ ጎይታ ሕጂ ተትኸውን ስኒ ንሕና ምተባረኽና ማለት እዩ ቶም ልቦም ኣብ ዝደሎ ከዓ ብርግጽ ጎይታ ቦታ ይድረትን እዩ ቶም ልቦም ኣብ ዝደሎ ከዓ እንታይ ክኾኑ እዮም ሰሙን ትበረኸት ሕጂ ስኡልና ዲና መጺና ደለና ኣብዚ ዓርቢ ስለ ድኾነ ዲና መጺና ካሊእ ዝግበር ስለ ዘይብልና ዲና መጺና ኣይኮናን ንጽቤ ነገር ስነ ኣሎ ናብ ህልውንኡ ክንመጽእ ከለና ንጽቤ ነገር ኣሎ ኣብ ውሽጥና ስኒ በቃ ጎፍታ ናይ እግዚአብሔር ኣምላኽ ስኒ በቲ ዝድህሰስ መንፈሱ ክረኽበና ሓንሳእ ምስ ዳሃሰሰካ ጎይታ ብዙሕ ነገርካ እዩ ዝልወጥ ህይወትካ ይምቅር ሓይልኻ ይሕደስ ራእይኻ ይሕደስ ነዊሕ መንገዲ ከዓ ትኸይድ ንኤልያስ ምሽ ተራኺብዎ መልኣኽ እግዚአብሔር ኣብሊዕዎ ኣበርቲዕዎ መንገዲ 4 መዓልቲ ከዓ ኸይዱ ስለዚ ናብ ህልውና እግዚአብሔር ክንመጽእ ከለና ናብ ሕብረት ቅዱሳን ክንመጽእ ከለና እግዚአብሔር ክትንክፈና ከም ዝኾነ መንፈሱ ክትንክፈና ከም ዝኾነ ኣብቲ ውሽጥናስ ከነቋጽሮ ሰንበት ስለ ዝኾነ ይኮንና ንመጽእ ወይ ዓርቢ ስለ ዝኾነ ይኮንና ንመጽእ ክንመጽእ ከለና ግን በቃ ብምጽብባይ ክንመጽእ ሎማዓንቲ ስኒ ክትንክፈኒ እዩ በቃ ክትንክፈኒ ኣብቲ ናይ ውሽጢ ሰበይ ኣብቲ ውሽጢ መንፈሰይ ክትንክፈኒ እዩ ንሱ ጥራይ ድፈልጦ ነገር ከዓ ክህበኒ እዩ እሱ ጥራይ ዝገብሮ ነገር ብዙሕ እዩ ነፍሲ ወከፍናስ ኣብ ውሽጥና ሒዝናዮ ንመጽእ ስኒ ብዙሕ እዩ እሱ ጥራይ ክምልሶ ዝኽእል ስለዚ ብምጽብባይ ነቲ ጎፍታ እግዚአብሔር ቪዚቴሽን ናይ መንፈሱ እንተደኣ እናናፈቕና እናጸመኣና እናጸለና መጺና ስኒ ጎይታ ከዓ ፍቓድ እዩ
كحيلنا كبرت عنا سني فؤادي آمين هللويا سالسيتن ناي موداتان كا بحبرت مس أملاخ من مللاس بحبرت مس أملاخ من مللاس كابت حيلي زوهبنا مالتي أب جبرها وريات معرف 16 كاب 25 كساب 26 فرق ليتي مسكونة دما باولوسن سيلاسن أملاخنا لمنو بزيما يمسجونو نبرو تم أسرات كايسمعوم نبرو بدنجد دما مسرت تابيت ما أسرتي كسع زناوت برتو من دقداء مدركونه بوبوها كلتي معاتو تخفته ناي كلها مقاوحون تفتحه إذا كلاتنا نفولتو زانتاي باولوسن سيلاسن أب إسر بيت كوينوم نأملاخ نالو مونون نازمورون كمسجونو خلو انتاي زبلنا قال يوم كم يجرم يوم دقلتوا زتعمت أنا دا سكخري أيلو جزافير أو جروب تبيت ما أسرت خمسة مسجبرس مسرت نايت تبيت ما أسرتي تناويتو بحبرة مسؤخ نمالالس كلنا بحبرة مس أملاك نمالالس كلنا خا حيل لو حيلنا ندابرت حيلنا ندا تحدث يخيد لذا حدا خابت حيل نرخبول لما قد انتايو بحبرة من بللاس سلازي حواتي بحيل خنا قلقل انت خوينا ناتي استسأل كريستوس كم قالوا نسبقوا خلنا بمرداء منفس كنا مالالس كلنا يوتنا عقل قلتنا بحيل يخون ويتاي باركم تسلينا